እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ክቡራት ተኸታተልቲ መደብና፣ እዚ ቀዳም ቀዳም ካብ ሰዓት 7 ክሳብ ሰዓት 8 ብናይ ሎንዶን ኦንታርዮ ካናዳ ኣቆጻጽራ ብ994 CHRW ብኣየር ዝመሓላለፍ ሬድዮ ኣሰርና እዩ። እምበኣርከስ ሎማዓንቲ ፍሉይ ዝኾነ መደብ ናይ ወይኒ ሃረግ ሃይለ ክህልወና እዩ። Just put it in. ዕረ ዕረ ጥዕሙን ንወረይ፣ ዕረ ዕረ ጥዕሙን ንወረይ፣ ዕረ ዕረ ዝጥዕም ዝወረይ፣ ዕረ ዕረ እኮ ጥዕሙን ንወረይ። ሓረግ ተፈታዊት ዋዛኺ ስኢነ፣ በኪ ተዋዛይት ደሃይኪ ስኢነ። ኦይ፣ ኦይ። ዕረ ዕረ ጥዕሙ ንወረይ፣ ዕረ ዕረ ጥዕሙ ንዝወረኺ። ዕረ ዕረ ጥዕሙ ንወረይ፣ ዕረ ዕረ እኮ ጥዕሙ ንወረይ። ሓረግ ተፈታዊት ዋዛኺ ስኢነ፣ በኪ ተዋዛይት ደሃይኪ ናፊቐ። ወይኒ፣ ወይ፣ ቃንዛ ዓለም ዓመታት ሓቂፍኪ፣ ቃንዛ ዓለም ዓመታት ሓቂፍኪ፣ ነዛ ሕጂ ሰዓት ደፋእ ዘይምበልኪ፣ ነዛ ሕጂ ደቂቕ ደፋእ ዘይምበልኪ። ኣበይ ደኣ ኣቢልኪ ንማዕዶ ሕጂ? ኣበይ ደኣ ኣቢልኪ ንማዕዶ ኣርሒቕኪ? ኦይ፣ ኣሽሓት ኣሰርኪ ክተላ፣ ኣሽሓት እዮም ኣሰርኪ ዝኽተሉ። ኣሽሓት ኣሰርኪ ክተላ፣ ኣሽሓት እዮም ኣሰርኪ ዝኽተሉ። ተመስከርያ እኳ እዛ ግዜ ወልዳ መዓር ሰፈር፣ ወልዳ እንተዝኾነለይ ተሓንቀኹ እሞ፣ ግን ጉዕዞ ክኻን ጋሕዲ ኮይኑ ጸንሐኒ። ደቓይቕ መዓልታት ቀይሩ፣ ኣዋርሕ ክውን ዓመታቱ ቆጺሩ። ደቓይቕኪ መዓልታት ተቐይሩ፣ ኣዋርሕ ክውን ዓመታቱ ተቖጺሩ። መጻእኩ ዶ ኣይበልክያ፣ መጺኤ ወይ ነዛ ዓለም። ትማሊ፣ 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 ትማሊ። እምበኣር ጨኪንኪ ኢኺ ኔርኪ። ብዓንተብኡ ካብ ፈለማይ። እምበኣር ጨኪንኪ ኢኺ ኔርኪ ካብ ፈለማ ሓረገ ወይኒ። ወይኒ ሓረግ፣ ወይኒ ሓረግ ጨኪንኪ እምበር። ፍሉይ መደብ ሬድዮ ኣሰርና ንኽብሪ ዝኽሪ ህብብቲ ስነ ጥበባዊት ኮኾብ ናይ ዘበንና ወይዘሮ ወይኒ ሃረግ ሃይለ በቂ። ንምሉእ ህዝቢ ኤርትራን ይኹን። ልዑል ጎይታ እውን ነፍሱ ክቀበል። ናፍቐኪ፣ I miss you። ክቡራትን ክቡራንን ተኸታተልቲ መደብና፣ እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና ብኣየር ዝመሓላለፍ ካብ ከተማ ሎንዶን ካናዳ እዩ። እዚ መደብ እዚ ሎማዓንቲ ነቕርቦ ፍሉይ መደብ ንኽብርን ዝኽርን ነታ ህብብቲ ስነ ጥበባዊ ወይኒ ሃረግ ሃይለ በቂ ክኸውን እዩ። እሞ እዚ ዕለት እዚ መሪርን ከቢድን ዕለት ናይ ዘበንና ዘይትርከብ ኮኾብ ጭንን ኢልና ነዊሕ ዓመታት ዝተጸበናያ ኣብ ዕሸል ዕድሚኣ ዓሪፋ። ወይኒ ሃረግ ሃይለ ብ1974 ተወሊዳ ኣብ ገዛ ማንዳ ጥልያን ስታንቶኦቶ ተወሊዳ ኣብ ዕዳጋ ሓሙስ ዓብያ ተማሂራ ቆልዑታ ዕምበባ ዝኾኑ ወሊዳ። ወይኒ ሃረግ ኣብ ስነ ጥበብ ናይ ኤርትራ ከም ተዋዛይት ኮይና ኣብ ሬድዮ፣ ኣብ ቴሌቪዥን፣ ኣብ ፊልም ናይ ዝተፈላለየ ባህርያት ጠባይ ኮይና ከም ኣክተር እትሰርሖ ኣፍላማት ብፍላይ እኳ ኣብታ ስድራ እትበሃል ተቕርቦ ዝነበረት ዋዛ ምስ ቁም ነገር ክብርቲ ወይኒ ሃረግ በቂ ካብ ውሉድ ናብ ወለዶ ኣብ ታሪኽ ስነ ጥበብ ኤርትራ ንዘለኣለም እናተዘከረት ክትነብር እያ። እምበኣርከስ ንኽብርቲ ወይኒ ሃረግ ኣብቲ ዝዓረፈትሉ ዕለት ደሰንብድ ወረ ኣብ ከተማ ካርቱም ሱዳን ወጋሕታ ምስ ዓረፈት ናብ ኤርትራን ናብ መላእ ዓለምን ምስ ተሰምዐ ደሰንብድ ዜና ኮይኑ ካብ ጫፍ ናብ ጫፍ ህዝቢ ኤርትራ ብስቡር ልቢ ብዝነብዕ ዓይኒ ሕንቕንቕ እናበለ እቲ ክጽወር ዘይከኣል ሞት ናይ ወይኒ ሃረግ በቂ ተቐቢልዎ እዩ። ስነ ጥበባውያን እንተኾነ ሽዑ ንሽዑ እዛ ሕጂ ንሰምዓ ዘለና ዜማ ንኽብሪ ወይኒ ሃረግ በቂ ዝቐረበት እያ። እምበኣርከስ ሬድዮ ኣሰርና እውን ከምቲ ኩሉ ህዝቢ ኤርትራ ዝተተንከፎ ልባ ዝተተንከፈት እዛ ክብርቲ ዕንቁ ኣልማዝ ወይኒ ሃረግ እዚ ፍሉይ መደብ ከቕርቡላ ወሲንና ኣለና። ናይ ሃረገ ወይኒ ሞት ኣብ መላእ ዓለም ምስ ተሰምዐ፣ ልቡ ዘይተተንከፈ ኤርትራዊ፣ ልቡ ዘይተተንከፈ ኣፍቃሪ ስነ ጥበብ ኤርትራ ኣይነበረን። ወይኒ ሃረግ እታ ዝዓረፈትላ ብጥሪ 18 2016 ዓመተ ምህረት ፈረንጂ፣ ኣብዛ ሒዝናያ ዘለና ወርሒ ናይ ሓድሽ ዓመት ጃንዋሪ፣ ኣብ ሕጉስ ወረ፣ ደሰንብድን ዘሕዝንን ወረ ንህዝቢ ኤርትራ ብዝተፈላለዩ ሬድዮታት፣ ብዝተፈላለዩ ቴሌቪዥናት፣ ብዝተፈላለዩ መርበብ ኢንተርነታት፣ ብኣውርኡ ኸኣ ብኣሽሓት ብኣሽሓት ኣብ ፌስቡክ ዘሕዝን ወረ ናይ ወይኒ ሃረግ በቂ ተዘርግሐ። ዓመታት ሓቒፍኪ ነዛ ሕጂ ሰዓት ደፋእ ዘይምበልኪ። ክብርቲ ስነ ጥበባዊት ወይኒ ሃረግ ኣብ 41 ዕድሚኣ፣ ካብ ዕድሚኣ ንላዕሊ ገጸ በረከት ህያባት ናይ ኮሜዲ ንህዝቢ ኤርትራ ብሰነዳት ብዓይኒ ዝረአ ብእዝኒ ዝስማዕ ፊልማት ንሓዋሩ ኣብ ልቢ ህዝቢ ኤርትራ ዝነብር መዘክር ሓዲጋትና ሓሊፋ እያ። ኣሽሓት ኣሰርኪ ክተላ፣ ኣሽሓት እዮም ኣሰርኪ ዝኽተሉ። ሬሳ ናይ ክብርቲ ስነ ጥበባዊት ኤርትራ ወይኒ ሃረግ ካብ ካርቱም ነስመራ ምስ ኣተወ፣ ካብ ኦሮታ ሆስፒታል ኣትሒዙ ብማእለያ ዘይብሉ ህዝቢ ተዓጂቡ ናብ ቤተ ክርስቲያን እንዳስላሴ በጽሐ። 21 ጥሪ ነታ ክብርቲ ኮኾብ ናይ ዘበንና ወይኒ ሃረግ በቂ ዘፋናነላ ዕለት፣ ካብ ዝተፈላለዩ መሳርሕታ፣ ደረስቲ፣ ተዋሰእቲ፣ ደረፍቲ፣ ሙዚቀኛታት፣ ሰኣልቲ፣ ተላሃይቲ ንብዓቶም እናፍሰሱ ካብ ቤተ ክርስቲያን እንዳስላሴ ብሙሉኣቶም ዓጂቦም ክፋንዋ ተበገሱ። ንበቂ ወይኒ ሃረግ፣ ወይኒ ሃረግ፣ ወይኒ ሃገር ክፋኑ ዝተበገሰ ህዝቢ ቁጽሩ ንምግማቱ ኣዝዩ ኣሸጋሪ እዩ። ብሕጽር ዝበለ ግን ዳርጋ ዘይተረፈ ሰብ ኣይነበረን ክበሃል ይከኣል። ንበቂ ሃረገወይኒ መሪሓ ትኸይድ ዝነበረት ማርቸደስ፣ ብየማንን ብጸጋምን ማእለያ ዘይብሎም ስነ ጥበባውያን ዝተፈለዩ ጸሊም ሱፍ ተኸዲኖም፣ ዕምበባ ጽጌረዳ ሒዞም ከሰንይዋ ከለዉ፣ ኣሽሓት፣ ኣሽሓት፣ ኣሽሓት ቀባሮ ሰብኣይ ምስ ሰበይቲ ብዘይ ወገን፣ ዓሌት፣ ሃይማኖት ኣፈላላይ፣ እታ ናይ ዘበንና ዝዓበየት ህያብ ወይኒ ሃረግ ክፋኑ ተጓዕዘ። ካብ ፈለማይ። ስነ ጥበባዊት ኤርትራ ሃረገወይኒ ከም ሃረግ እናስፋሕፍሐት፣ ህዝቢ ኤርትራ ጠሚራ እናሰሓቐት፣ ቁጽሩ ዘይብሉ ምርኢታት ቀሪጻ ብምሕዳግ፣ ብተግባራ፣ ብስርሓ፣ ብውሽጣን ብደጊኣን ኣብ ልቢ ህዝቢ ዓሚቕ ፍቕሪ ኣሕዲራ እያ። እምበኣርከስ፣ ስነ ጥበባውያን ኤርትራ ጸሊም ሱፍ ተኸዲኖም፣ ዕምበባ ጽጌረዳ ሒዞም፣ ዓቐበት ናይ ሓዝሓዝ ብግስ ኢሎም ክኣትውዎ ከለዉ፣ ነታ ሳንዱቕ ሬሳ ናይ ሃረገወይኒ ተሰኪማ ዝነበረት ማኪና ጠጠው ኣቢሎም፣ ከም ባህሊ ናይ ኣቦታት ሬስኣ ኣብ ዝባኖም ጼሮም ናብ መቓብር ተጓዓዙ። ናፍቐኪ። I miss you. እምበኣርከስ፣ ስነ ጥበብ ኤርትራ ነቲ ክቡር ሬሳ ናይ ሃረገወይኒ በቂ ኣብ ዕንግድዕኦም ተሰኪሞም ናብ መቓብር ሓመደ ግብኣት ንኽትለብስ ጼሮማ ክኸዱ ከለዉ፣ እንታይ ምልክቱ ኾን ይኸውን? ትርጉሙ እንታይ ኮን ይኸውን? ሬሳ ናይ በቂ ካብ ማኪና ኣውሪዶም ኣብ ዝባኖም ተሰኪሞሞ ክኸዱ ከለዉሲ፣ ነቲ ስነ ጥበብ ኤርትራ ንዘመን ካብ ውሉድ ናብ ወለዶ፣ ካብቶም ገዳይም ስነ ጥበባውያን ናብ ማእከልቲ፣ እቶም ኣብ ሰውራ ዝተወለዱ ስዒቦም መንእሰያት፣ ስዒቦም ከም ወይኒ ሃረግ ህያብ ናይ ናጽነት ኣብ 92 ናብ ስነ ጥበብ ኤርትራ ዝተኻፈለት፣ ኣብ ሕቖኦም ጼሮማ ክኸዱ ከለዉ፣ ስነ ጥበብ ኤርትራ ጼሮም ዝኾኑ ይኸዱ ነይሮም ይኾኑ። በቂ ብኽእለታ ንኹሉ ፍጡር ወዲ ሰብ ናይ ዓለም ዘለዎ ጠባያት ከተንጸባርቕ እትኽእል ክኢላ፣ ህያብ ናይ እግዚኣብሔር ንህዝቢ ኤርትራ ዝተዋሃበት፣ ኣብ ውዑይን ኣብ ዝሑልን፣ ኣብ ሕማቕን ኣብ ጽቡቕን፣ ኣብ ሓዘንን ኣብ ጓህን፣ ኣብ ጽጋምን ኣብ ጥሜትን ነብሳ ወኪላ፣ ነቲ ገጸ ባህርያት ኣንጸባሪቓ ክትዓዪ ከላ ወይኒ፣ ኣነ ይትባረኽ ገብረትንሳኤ፣ ካብ ሰብዓታት ኣትሒዘ ከም ደራሲ፣ ከም ቀዳማይ ተዋሳኢ፣ ከም ኣሰናዳእን ኣቕራብን ኮይነ በታ ንእሽለይ ዓቕመይ ዘዋህለልክዎ ተመክሮ፣ ኣብ ህይወተይ ዝምነዮ ዝነበርኩ ከም በቂ ዝመሰለት ኣክተር ንምርካብ ነበረ። ኣብ ኤርትራ እቲ ዝዓበየ ሽግር ናይ ኮሜዲ ሽግር እዩ። ዓለምና በዚ ወሪድዋ ዘሎ ዘስካሕክሕ ውግኣትን ስደታትን ህልቂታትን ማእሰርትን ተናዊጻ፣ ወዲ ሰብ ሎሚ እንትርፊ ሓዘን፣ እንትርፊ ብኽያት ካብ ውሽጢ ልቡ ከንጸባርቕ ዘይክእል ግዜ፣ ንደቂ ሰባት ኣስሒቖም፣ መንፈሶም ኣሐዲሶም፣ ዋዛ ምስ ቁም ነገር ዓቢ ኣስተምህሮ ከበርክቱ ዝኽእሉ ኣብ ዓለምና ዝተረኣዩ ከም በዓል ቻርሊ ቻፕሊን፣ ከም በዓል ቶቶ፣ ናይ ሰብዓታት ከኣ ከም በዓል ቺቾ፣ ከም በዓል ፍራንኮ ቺቾ ዝኣመሰሉ እዚኣቶም ክርከቡ ዘይክእሉ ስነ ጥበባውያን ምዃኖም በቲ ዝገደፍዎ ታሪኽን በቲ ህዝቢ ዓለም ዝተመሰጠሉን ታሪኽ ክንርዳእ ንኽእል ኢና። ብዓብዩ ኸኣ ሎሚ ኣብ ዓለም እቲ ዝኸበደን እቲ ዝዓበየ ኢንዳስትሪን ኮይኑ ዘሎ ናይ ኮሜዲ ኢንዳስትሪ እዩ። እሞ ንኽብርቲ ናይ ዘበንና ኮኾብ ህያብ ናይ ህዝቢ ኤርትራ ዝኾነት ብትዕድልታ ብእግዚኣብሔር ዝተዋህበቶ ህያብ ብውሽጣን ብደጊኣን ሓደ ፍቕሪ፣ ህይወት፣ ሰላም፣ ርህራሄ፣ ሕውነት፣ ሓልዮት፣ ንጽህና ነይራ። በቂ። እምበኣርከስ ስነ ጥበባውያን ኤርትራ ጸሊም ለቢሶም ዕምበባ ጽጌረዳ ሒዞም ነታ ዕምበባ ዝኾነት ህያብ በቂ፣ ህያብ ናይ ህዝቢ ኤርትራ ኣብ ሕቖኦም ተሰኪሞም ናይ መጨረሻ ግብኣተ መሬታ ጸባብ ዝሕልቲ መሬት ኣእትዮም ከፋንውዋ ከለዉ፣ ነቲ በቂ ዝሓደገቶ ኣሰራት ስራሓት፣ ነቲ ህዝቢ ኤርትራ ዘሎ ህሉው ኩነታት ከንጸባርቑ፣ እቲ ኣብ ሕቖኦም ንበቂ ምስካባ ዓብዪ ሓላፍነትን ሓደራን ምስካም ስለ ዝኾነት፣ መጀመርያ ብስም ኩሉ ህዝቢ ኤርትራ ኮይነ፣ እዚ ህዝቢ ኤርትራ ክጻወሮ ዘይክእል መሪር ሓዘን ወሪዱ ዘሎ ጽንዓት ሃብካ ይብሎ። ንበቂ ናይ ዘመንና ኮኾብ፣ ናይ ስነ ጥበብ ኮሜዲ ኣደ ዝኾነት ከኣ፣ እቲ ህያው ዘለኣለም እግዚኣብሔር ዝኾነ ኣብ ሕቖፉ ይቀበልኪ፣ መንግስተ ሰማይ የዋርስኪ እናበልኩ፣ ንደቃ ንብምልኣቶም ስድራ ቤታ ጽንዓት ይሃብኩም እናበልኩ፣ በቂ ኣብ ህይወታ ኸላ ባዕላ ብቓላ ምስ ቴሌቪዥን ዝገበረቶ ቃለ መጠይቕ ሓቢርና ንከታተል። ሰናይ መዓልቲ፣ ሰናይ ምክትታል። ሓውኹም ይትባረኽ ገብረትንሳኤ። ሃገራዊ ናፍቖት ዝሓቖፈ ሰላምታይን ንሕንቕንቕ ስብር ልበይን ኣቕርብ ኣለኹ እሞ፣ ብስመይን ብስም ኩሎም ስድራ ቤተይን ኮይነ ኸኣ ንበቂ መንግስተ ሰማይ የዋርስኩም እናበልኩ፣ ንደቃን ንስድራ ቤታን ጽንዓት ይሃብኩም። ህዝቢ ኤርትራ ጽንዓት ይሃብካ። ስነ ጥበባውያን ኤርትራ ሓደራን ለበዋን ኣሰርን ናይ በቂ ተኸተሉ። ዓብዪ ሓላፍነትን ዓብዪ ስራሕን ናይ ሃገርን ናይ ህዝብን ይጽበየኩም ኣሎ። ኦ ክቡራት ተኸታተልቲ መደብና፣ እንሆ እምበኣር እቲ ክጽወር ዘይክእል ቃንዛን መከራን ኣሕሊፋ፣ ተስፋ ገይራ፣ ንኹሉ ብፍሽቕታ ጼራ፣ ህይወታ ኣብ መድረኽ ስነ ጥበብ ኣብ ዘሕለፈቶ ናይ ጥዕናኣ ኩነታት በቂ ከመይ ከም ዝነበረት ካብ ቃላ ሓቢርና፣ ነታ ክብርቲ ናይ ዘበንና ወይኒ ሃረግ ንከታተል። ናብቲ ቀንዲ ዛዕባይ ቅድሚ ምእታወይ ክሰግሮ ዘይብለይ ሕቶ ብዙሓት ኣለኒ እሞ ብኡ ክጅምር። ወይኒ ሃረግ ዝሓለፈ ኣስታት ሓደ ዓመት ኣብ ሃገረ ሱዳን ሕክምናዊ ክንክን ክትገብሪ ድሕሪ ምጽናሕ ኢኺ ኣብ ዝሓለፈ ወርሒ ናብ ሃገርኪ ተመሊስኪ ዘለኺ። ብዛዕባ እዚ እንታይ ዝበሃል ኣለኪ? ዕድል እንተትህበኒ፣ ርሑስ ሓድሽ ዓመትን ርሑስ በዓል ልደትን ክብል እየ ዝደሊ ንኹሉ ህዝቢ ኤርትራ፣ ብፍላይ ድማ ንሓይልታት ምክልኻል ኤርትራ፣ ንብምሉኡ ኣብ ወጻእን ኣብ ውሽጢ ሃገርን ዘሎ ዝተሓጋገዘኒ ብጸሎት፣ ብሞራል፣ ብኹሉ ኣጆኺ ዝበለኒ ህዝበይ፣ ርሑስ በዓል ልደት ግበረልካ፣ ርሑስ ሓድሽ ዓመት ክብሎ ደሊ። እንቋዕ ደሓን ጸናሕካ ኸኣ። ሓደ ዓመት ከቢድን መሪርን፣ እቲ ዝኸበደ ሕማምን የሕሊፈ መጽየ። ግን ድሕሪ መጨረሽትኡ ተዓዊትካሉ ዳርጋ ዘይሓመምካ እዩ። ተመስገን ጥራሕ እዩ ዘድሊ ሕጂ። ስለዚ ንዓመት ሕማም፣ እቲ ዝኸበደ ሕማምን እቲ ዝኸበደ ፈውስን መድሃኒት ወሲደ መጽየ። ኣምላኽ መስገን ከኣ 85 ሚእታዊት ነጻ ተባሂልኪ ተባሂለ መጽየ ኣለኹ። እሞ ሕጂ ኩነታት ጥዕናኺ ኣብ ከመይ ደረጃ ኣሎ? ማለት ደሓን ዲኺ? ን5 ዓመት መድሃኒት ኣለኒ። ኣብ ሰሰለስተ ወርሒ ከይደ ቸክ ኣፕ ክገብር እየ ሱዳን። እሱታት ገዲፍካ ካልእ ጽቡቕ ኣለኹ። ኮሜዲ ክንብል ከለና ንምዃኑ እንታይ ማለት እዩ? ሕጂ ኣነ ብስፍሕ ዝበለ ክገልጾ ገለ ከም ዘይክእል ክነግረካ ደለ። ንምንታይ? ኣነ ኮሜድያን እየ ኢልካ ኣይኮንካን ኮሜድያን ትኸውን። ሓቀይ? ኣነ ከምዚ እየ ኢልካ ኣይኮንካን። ግን ኣብ ሓደ ስራሕ ትጅምር እሞ ገለ ባህሪ ምስ ተዋሃበካ ነቲ ባህሪ ምስ ኣንጸባረቕካዮ ኢኻ ናብ ከምኢታት ትኸይድ እምበር፣ ከም ኮሜድያን ኣይትፈልጣን ኢኻ ነብስኻ እኮ መጀመርታ። ግብረ መልሲ ናይ ተዓዘብቲ እዩ። እቲ እስኻ ብዝገበርካዮ ሰብ ክስሕቀልካ ከሎ፣ ብዝገበርካዮ ሰብ ክስታይ ክገብረካ ከሎ ሽዑ ኢኻ ትፈልጦ ንነብስኻ እምበር ኮሜድያን እየ ኢልካ ኣይኮንካን ትኣቱ። ኮሜዲ ማለት ግን ከምዚ እንዳዘናግዐ ትምህርቲ ዘመሓላልፍ ማለት እዩ። ሓደ ሕጉስ ሰብን ሓደ ጭኑቕ ሰብን ሓደ ድዮም? ኣይሓደን እዮም። ሓደ ሕጉስ ሰብ ረኣዮ፣ ዋላ ንዝኾነ ሽግራት መፂዎ ዝብድህ ብሰሓቕ ብፀወታ ገለ ዝኸበደ መፂካ ነው ዝብድህን እቲ ኩሉ ነገር ኣማሊኡ ሂብዎ ከሎ ጎይታ ከዓ ቁሪም ሪም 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 እንዳበለ ዝነብርን ከ ኣሎ ወይ ብዓብዩ ከዓ ሽግር ዘጋጥሙ እሞ፣ ገለ ኣብ መንጎ እዚ ክልተ ምሽ ፍልልይ ኣሎ። ኣብ ኮሜዲን ትራጀዲን ከዓ እሱ እዩ እቲ ፍልልይ። ኮሜዲ ማለት ኩሉ ግዜ ትስሕቀሉ፣ ኩሉ ግዜ ግን ጎኑ ጎኑ ትምህርታዊ ኮይኑስ፣ ዘዘናግዕ ደስሕቕ እንዳስሓቅካስ ንሰባት ምምሃር ማለት እዩ። ትራጀዲ ከዓ ልክዕ ከምቲ ናብራ እዩ። ኩሉ ግዜ ሽግር፣ ኩሉ ግዜ ቁርምሪም፣ ኩሉ ግዜ እንታይ ዝበሃል እዩ። ስለዚ ኣጸቢቑ ፍልልይ ኣለዎ ትራጀዲን ኮሜዲን ዳ። ኮሜድያን ምዃን ቀሊል ድዩ? ኮሜድያን ምዃን እንታይ ዝበሃል እዩ፣ ሓያል እዩ። ግን ሓንቲ ነገር ኣላ። ኣነ ኮሜድያን እየ፣ ሰባት የስሕቕ እየ ኢልካ ኣይኮንካን ትኣቱ። እቲ ተዋህበካ ፓርት እሞ ትገብሮ ገለ እቲ ኣሎ ምሽ ካብቶም ኣብኡ ዘለዉ ሲ ገለ ፍልይ ዝበልካ ኮይንካ ስለ ትቐርብ እዩ እኮ እቲ እምበር ኣነ ኮሜድያን እየ ከስሕቆ እየ ኢልካ ንሰብ ኣይኮንካን ትኣቱ። ከስሕቆ እየ ኢልካ ኣቲኻ እኮ ሓደ ሓደ ግዜ እንታይ ደኣ ኹም ደኣ፣ እንታይ ማለትኩም እዩ ዝብለካ ተዓዛቢ እውን እኮ ኣሎ። እንታይ ማለትኩም እዩ ደኣ እታ ብቐዳማይ ሲ፣ ዋ፣ ተስሕቁ ዲኹም ሓሲብኩም ክብለካ ከሎ እኮ ኣለዎ እኮ ከምኢታት ተቕርቦ። ግን ከመይ ኢለ ከረድአካ እየ? ከስሕቕ ኢለ ደይኮን ደኣቱ ሲ፣ እቲ ተዋህበኒ ፓርት እሞ ብደንቢ ምሽ ትሰርሖ፣ ብደንቢ ተንጸባርቆ እሞ ድሓር እቲ ህዝቢ ከዓ ገለ ነገር ክስሕቀልካ ከሎ እዩ እምበር፣ ሓደ ሓደ ግዜ ዝድርበሸካ ግዜ ኣሎ፣ ምሽ ኣሎ። ዋ፣ ኣቲ እንታይ ደኣ ደኣ ክተስሕቁና ዲኹም ደኣ ሓሲብኩም፣ እዛ ከምዚኣስ ከመይ ኢላ እያ ነይራ ዝብሉኻ ሰዓታት ኣሎ። ስለዚ ከቢድ እዩ፣ ከቢድ እዩ። ኮሜድያን ከስሕቕ ኢልካ ኣቲኻ ገለ ክኾነልካ ጥራሕ እዩ ደለዎ፣ ምሽ ኣሎ። ኣቲኻ ክኾነልካ ጥራሕ እዩ ደለዎ እምበር ከስሕቕ ኢልካ ኣቲኻስ ወላ ሓንቲ ደየስሕቆ ሰብ ኣሎ። ስለዚ፣ ባይዘወይ ገለ ተፈጥሮና ነንበይንና ኢና። ቻርለስ ቻፕሊን ደየስሕቆም ሰባት ይፈልጥ እየ። ንእሽተይ ነገር ዘስሕቆም ሰባት ከ ኣለዉ። ሕጂ ተፈላለና ኢና ድዩ እቲ ባህርና ደቂ ሰባት። ስለዚ እስኻ እቲ ከተስሕቆ ትደልዮ ብመገዲ ዝፈትዎ እቲ ህዝቢ ጌርካ ከተቕርቦ ጽቡቕ ከየጋንንካ። ተዘይኮይኑ ከስሕቐ ክትብል ኢልካ ኣይኮንካን ትኣቱ። ከቢድ እዩ፣ ከቢድ እዩ ንኸተስሕቕ ሰብ። ከመይ ማለት ነንበይኑ እንድዩ እቲ ባህሪ ብለካ። ከተሕርቆ ንሰብ ኣታካት እንዳኸደ ከሎ ሓላፍ መገዲ ሲ፣ ኣታ ከምዚ ተልካዮስ ተወሊዑ መን ስለ ዝኾንካ ኢኻ፣ ንመን ኢኻ ገለ ኢሉ ክስታይ ክትገብር ትኽእል ኢኻ። ፊልም ሰሪሕኻ ከዓ ልክዕ ከምኡ፣ ሓንቲ መሕረቕ በቃ ኣብዚ እተው ደይ ትብላ ፊልም ሰሪሕኻስ፣ ብኣቱ ተጌርናዮም እዚኦም ዝፃወቱልና ከምዚ ኢሉስ ሕርቕ ኢሉ ክወፅእ ክትገብሮ ትኽእል ኢኻ ንኦዲየንስ ማለት እዩ። ከተስሕቆን ከተዘናግዖን ግን ዝኸበደ እዩ። ክስታይ ዝሓተካ እዩ፣ ሓይሊ ሓተካ፣ ብልቢ ምስራሕ ሓተካ፣ ነሰንኮፍ፣ ትፍ ኢልካ ምእታው፣ ሓይልካ ምእታው እዩ ዘድልየካ። ምሻሎ ነቲ ህዝቢ ከተዕግቦን ከተስሕቆን ከተእምኖን እንድሕር ኮይንካ። ናረግ፣ ካብ ዕላልኪ ኮሜድያን ምዃን ማለት ከቢድ ምዃኑ ኢኺ ክትነግርኒ ጸኒሕኺ። ብሕጽር ዝበለ ኮሜድያን ምዃን ናይ ተውህቦ ድዩ ወይስ ናይ ጻዕሪ? እምባ። ሕጂ ኣነ ኮሜድያን እየ ማለት እዩ። ልክዕ ከምኡ ጌርካ ኢኻ ትሓተኒ ዘለኻ ማለት እዩ። ኣነ ንባዕለይ ከም ኮሜድያን ንነብሰይ ኣይፈልጣን እየ እኮ። እቲ ሰብ ክሰርሕ ከለኹ ይስሕቕ፣ ኣነ ተዛረብኩ የስሕቆ ገለ ስለ ዝኾነ ጥራሕ ድዩ ኮሜድያን እንደ ኮይነ ደለኹ ማለት ኢለ እየ ድሓስብ ሓደ ሓደ ግዜ። ኮሜድያን ግን፣ ሙሉእ ኮሜድያን። ዋ፣ ኮሜድያን ዝበሃል እኮ ቀሊል ኣይኮነን። ስኢልካ ኮንካን ኮሜድያን ትበሃል። ንኣብነት ሲ፣ ሳንዲያጎ ኣዝየ እንድየ ዘድንቖ። ሳንዲያጎስ ኩሉ እዩ። ኣብ መገዲ ኮሜድያን፣ ኣብ ስራሕ ኮሜድያን፣ ኣብ ኩሉ ነገሩ ኮሜድያን እዩ ሳንዲያጎ። ፊት ንፊት ምስ ህዝቢ ደው ኢሉ ከዕልል ዝኽእል ወይ ዋላ ኣሽሓት ሚልዮናት ህዝቢ ወላ ሓደ ሰብ ምሻሎ፣ ወላ ሓደ ሰብሲ ፍሽኽ ደይኮነስ ኣፉ ጋሕቲኑ ክስሕቕ ዝገብር ሰብ እንተሃልዩስ ሳንዲያጎ እዩ። ፊት ንፊት ግደፎ፣ ካሜራ ተሓቢእኻ ንገብሮ ስራሕ ግደፎ፣ ፊት ንፊት። እዚ ወይናርግ ትገብሮ ዶ? ኣይትገብሮን እየ። ኣብ ፊት ንፊት ተዛረብ እንተትብለኒ ይወድቕ ኣለኹ። ኣይክእልን እየ። ኣይክእልን እየ። ሕራይ፣ ሕጂ ኮሜድያን ክበሃል ከሎስ ሙሉእ ክኸውን ኣለዎ። ሙሉእ። ኣብ ስራሕኻ ተስሕቕ፣ ኣብ ደጌኻ ተስሕቕ፣ ኣብ መገዲ፣ ሳንዲያጎ ኣብ መገዲ እንዳተጫረቐ እኮ እዩ ድኸይድ፣ ሳንዲያጎ ሳዕስዓልና ክብሎ ከለዎስ እንዳሳዕስዐሎም እዩ ድኸይድ። ሙሉእ ክትከውን ኣለካ። ሙሉእ። ኣብ ደጌኻ፣ ኣብ ገሌኻ፣ ኣብቲ ዕላላት ከተዕልሎ። ወዲ ሻውል ከምኡ። ፊት ንፊት ክዕልል ከሎስ የቕንእኒ። የዕሊሎም ከዓ ከምዚ፣ ማለተይሲ ክምስ ኢልካ ስቕ ድበሃል ኣይኮኑን ደዕልሉ። ንኹሉ ሰብ እዮም ድውድእዎ። እዚ እዩ ኮሜድያን ድብሉ ኣነ። ክቡራትን ክቡራንን ተኸታተልቲ መደብና፣ እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና ካብ ሎንዶን ካናዳ ዝብገስ እዩ። እምበኣርከስ መደባት ናይ ሬድዮ ኣሰርና እቲ ብኣየር ዝመሓላለፍ እንተ ደኣ ሓሊፍኩም ኣብ ሲኒትና.com፣ ኣብ ሲኒትና.com ብውሕሉል ኣቀራርባ ተሰቒሉ ዘሎ ክትከታተሉ ትኽእሉ ኢኹም። ከምኡ እውን እዚ ዕለት እዚ፣ ፍሉይ መደብ ድሕሪ 4 ዓመት ምጉዓዛ ሬድዮ ኣሰርና ፍሉይ መደብ ንኽትተኣታቱ ወሲናቶ ዝነበረት ንኽብሪ ወይን ሃረግ ፍሉይ መደብ ከተቕርብ ስለ ዝወሰነት ኣብ ዝመጽእ ዘሎ ሰሙን ዝተፈላለዩ ኣጋይሽ ክህልውና እዮም። ክሳብ ሽዑ ግን ኣብዚ ዝሓለፈ ዳርጋ 4 ዓመት ትኸዶ ዘላ ሬድዮ ኣሰርና ዝሓለፈኩም መደባት ኣብ ኣሰርና ፌስቡክ ወይ ኣብ ኣሰርና ዩቱብ ወይ ከዓ ኣብ ሲኒትና.com ክትከታተሉ ትኽእሉ ኢኹም። ሃረገ ወይኒ ኮኸብ ናይ ዘመንና፣ ኮኸብ ናይ ሃገርና፣ እታ ኩላ ህዝቢ ዝሰሓቐት ትነብዕ ኣላ ብሓበራ ሃረገ ወይኒ። ዕረ ዕረ ጥዒሙን ንወረይ፣ ዕረ ዕረ ጥዒሙን ንወረይ። ዕረ ዕረ ዝጥዕም ዝወረ፣ ዕረ ዕረ እኮ ጥዕሙኒ ወረ። ሓረግ ተፈታዊት ዋዛኺ ስኢነ። በኪ ተዋዛይት ደሃይኪ ስኢነ። ኡይ፣ ኡይ። ዕረ ዕረ ጥዒሙኒ ወረ። ዕረ ዕረ ጥዒሙኒ ዝወረ። ክቡራትን ክቡራንን ተኸታተልቲ መደብና፣ ሃረገ ወይኒ በቂ ምስ ሓለፈት፣ ብፍላይ VOA፣ ቮይስ ኦፍ ኣሜሪካ፣ ድምፂ ኣሜሪካ፣ ዝተፈላለዩ ደረስቲ፣ ዝተፈላለዩ መሳርሕታ ኣብ ኤርትራን ኣብ ኢትዮጵያን ዝርከቡ፣ ብናይ መቐለ ሬድዮ ትግራይ ዝሓለፈ ፕሮግራማት ብቓሎም ዘሕልፎ ዝነበሩ መልእኽትታት ኣዝዩ፣ ኣዝዩ፣ ኣዝዩ እንታይነት ናይ በቂ ክገልጽ ዝኽእል ሓንቲ ሕያወይትን ርህርትን ሰብ ምንባራ ኩሉ ሕዋሳታ ከም ዝዛረብ ንበቂ ኣጸቢቖም ገሊጾማ እዮም። እምበኣር በቂ ኣብ ምድሪ ዓለም ከላ ዝተፈላለዩ መደባት ብፊልም፣ ብቴሌቪዥን፣ ብሬድዮ ካብ ተቕርቦም ዝነበረ፣ እስከ በቂ ምስቶም ህቡባት ስነ ጥበባውያን ናይ ኤርትራ ምስ ዝተፈላለዩ ትሰርሖ ዝነበረት፣ ብፍላይ ከኣ ምስ ሓጎስ ዝዋኖ ትሰርሖ ዝነበረት ንከታተል። ኣቲ ብልጫ፣ ኣቲ ቀሰይ ተብልያ ታቴ። ኣቲ ቀስ ኣብልያ ዛቴ በጃኺ ምጽሓፍ ስኢነ። እዚ ገዛ እኮ ደብሪ ኣይኮነን። ሸነን ደይብለሉ ከመይ? እ? ኣነ ብልጭ፣ ኣነ እንትርፎ ፈጣሪ ሰብ ኣየፍርሓንን። ዝሓበጠቶ ይተኮስ። ዲስኮ ቀይርክዮ ካንሸሎ ቀስ ኣብልያ። ዲስኮ ተቐይር። ዲስኮ ይቀየር፣ ዳንኬራ ይቀየር። ገዛ ይብለካ ኣለኹ፣ ስኒታ። ቴፕ ቀስ ክተብልና ኣይትኽእልን ክንጽሕፍ? ክንሰርሕ ኣይንኽእልን? ኣየብልን። ካልእ ተለካ ተዛረብ። ብዛዕባ ምንታይ እሞ ምሳኺ? እንታይ ዘዘራርብ ጉዳይ ኣለኒ ምሳኺ? ብኾነ ምስ ነውራም ደላይ መዘዝ ኮንካ እምበር እንታይ ዘዛርብ ነይርካ? ስማዕ እባ፣ ስማዕ፣ ስማዕ፣ ስማዕ። እንታይ እዩ ዝኾነ ነገር ናተይ ዘቕንኣካ? ዋ። ኣነ እኮ ብዓይኒ ጉርብትና እምበር ብኻልእ ኣይጥምተካን። ሓደጋ እዩ፣ እንታይ እሞ ክንብል ኢና? ብልጫ ፍቕሪ ምልምማድ። ኣነ ኸኣ ከምኡ ኣይጽበይን እየ ነይረ። ነብሰይ ዋላ እውን ከምኡ ይጽበያ እየ። ቀስ ብቐስ ግን ከይተረድኣኒ ኣፍቂረኪ ኣለኹ ማለት እዩ። ምሉእ ለይቲ ብልጫ ዝብል ሽም ክደጋግም እየ ዝሓድር ተኢለኪ ዝገርም። ተፖሊኖ ካድለ። ኣነ ብልጫ፣ ኣነ ተፖሊኖ ኣይኮንኩን። ልዕሌኺ ዋላ ሓደ ተፖሊኖ ከም ዘየሎ ክነግረኪ ደሊ። ተፖሊኖ ጥራዩ ክጸምም ዘይክእል። በል፣ ኣነስ ተፖሊኖ ሎሚ እንተጽሒፍካ ክትርእየኒ ኢኻ። ክትርእየኒ ኢኻ። ክትርእየኒ ኢኻ። ህብብቲ ስነ ጥበባዊ በቂ ኩሉ ግዜ ካብ ተቕርቦም ተዋስኦታት ኣዝዮም፣ ኣዝዮም ኣስሓቕትን ማረኽትን እናሰሓቑ ኸኣ ቁም ነገራዊ ዝኾነ መልእኽቲ ዘመሓላልፉ ነበሩ። በቂ ብኣካል እንተሓለፈትሲ፣ ብድምጻን ብስእላን ንዘለኣለም ክትነብር እያ። ወዲ ሰብ ኣብዛ ምድሪ ዓለም ተወሊዱ፣ እተን ዝተዓደሎ ዕድሚኡ ኣሕሊፉ ይመውት። ታሪኽ ዝሓድጎ ግን ንዘለኣለም ይነብር። ሃረገወይኒ ኣብ 41 ዕድሚኣ ካብዛ ዓለም ክትሓልፍ ከላ፣ ካብ ዕድሚኣ ንላዕሊ፣ ካብ 1992 ኣትሒዛ ዘበርከተቶ ስነ ጥበባዊ ስራሓት ኣብ ስነ ጥበብ ታሪኽ ኤርትራ ንዘለኣለም እናተዘከረ ክነብር እዩ። መርዓዊት ዋዛኺ ስኢነ። ቤኪ ተዋዛይት ደሃይኪ ናፊቐ። ወይኒ፣ ወይ፣ ቃንዛ ዓለም ዓመታት ሓቂፍኪ። ቃንዛ ዓለም ዓመታት ሓቂፍኪ። ነዛ ሕጂ ሰዓት ደፋእ ዘይምበልኪ። ነዛ ሕጂ ደቂቕ ደፋእ ዘይምበልኪ። ኣበይ ደኣ ኣቢልኪ ንማዕዶ ሕጂ? ኣበይ ደኣ ኣቢልኪ ንማዕዶ ኣርሒቕኪ? ቤኪ፣ ሃረገ ወይኒ፣ ሃረግ ናይ ሃገር ኢኺ። ኣሰርኪ ክተላ፣ ኣሽሓት እዮም ኣሰርኪ ዝኽተሉ። ኣሽሓት ኣሰርኪ ክተላ፣ ኣሽሓት እዮም ኣሰርኪ ዝኽተሉ። ትምስክርያ እኳ እዛ ግዜ ውልዶ መዓር ሰፈር፣ ውልዶ ፍርያት ግዜ። መስኪራ እኳ እዛ ዘመን፣ ውልዶ መዓር ሰፈር። ቤኪ። ውልዶ ፍርያት ግዜ። ሃረገ ወይኒ። ሕንጢጥ ፍርያት ግዜ። መንግስቲ ሰማይ ኣዋርስኪ። ደቂሰ ክትስእ ሕልሚ እንተዝኾነለይ ተሃንጠኹ እሞ፣ ግን ጉዕዞ ክልካን ጋህዲ ኮይኑ ጸንሓኒ። ደቓይቕ መዓልታት ቀይሩ፣ ኣዋርሕ ክውን ዓመታቱ ቆጺሩ። ደቓይቕ ኦ ልዑል እግዚኣብሔር፣ እተስሕቐና፣ ልብና ትምስጠና፣ መንፈስና ተሕድሰና፣ ንኤርትራውያን ህያብ ሂብካና ኔርካ እሞ፣ ኩሉ ዝከኣለካ ጎይታ፣ ከምቲ ዝሃብካና ተሕድገና ስለ ዘለኻ፣ ኣላሚድካ ስለ ዘኸልኣኻና፣ ፍቑር እግዚኣብሔር፣ ጽቡቕ ፍቓድካ ኮይኑ፣ ነታ ህያወይቲ ንህዝቢ ኤርትራ፣ ንኣፍቃሪ ስነ ጥበብ እናስሓቐትን እናማኸረኸትን እናመሃረትን ትነብር ዝነበረት፣ ነቲ ፍቕሪ ህዝባ ርኢኻ፣ ነቲ ዘሕለፈቶ ስቓይን መከራን ቃንዛን ርኢኻ፣ ኣብ መንግስተ ሰማይ ኣስፍራ። ኦ ጎይታ፣ ንልምነካ ኣለና። ወይኒ፣ ወይኒ ሃረግ፣ በቂ፣ በቂ፣ ኣኺሉኪ ተሰናቢትኪ። በሊ፣ መንግስተ ሰማይ ኣዋርስኪ። ኦ ክቡር ህዝቢ ኤርትራ፣ ጽንዓት ይሃብካ። ኦ ክቡራት ስድራ ቤት ሃረገወይኒ። ንምሉእ ህዝቢ ኤርትራን ይኹን። ልዑል ጎይታ እውን ነፍሱ ክቀበል። ናፍቐኪ፣ I miss you። በቂ፣ መንግስተ ሰማይ ኣዋርስኪ። በቂ። ክቡራትን ክቡራንን ተኸታተልቲ መደብና፣ እታ ህብብቲ ስነ ጥበባዊት ኤርትራ ኮኸብ ናይ ዘመንና ዝኾነት፣ ካብቲ ዝሓደገቶ ስራሓት በቂ እኳ ብኣካል እንተሓለፈት፣ ብሰነድ ግን ንዘለኣለም ምሳና ስለ እትነብር፣ እቲ ዝሓየለን ዝኸበደን ኣብ ደቂ ሰባት ተጸዋዊርካ ምንባር ቃል ኪዳን ኣሲርካ ሓዳር ስለ ዝኾነ፣ ኣብ ሓዳር ሓልዮት፣ ምክብባር፣ ፍቕሪ፣ ሰላም ልዕሊ ኩሉ ስለ ዝኾነ፣ ሃረገወይኒ ኣብዛ ምድሪ ዓለም ከላ ምስ ሰብኣያ ኮይና ወይ ምስ ሰብኣያ ክኸውን ዝሓስብ ዝነበረ ወርቅን ጨርቅን ዝሽልማ፣ ንሳ ኸኣ ናይ ስስዐ ገጸ ባህርያት ሒዛ ነቲ ሓዳር ዘይኮነስ ነቲ ገንዘብ ከም ዝኾነ ህርፋና ኣስተምህሮ ዝህበና ናይ ናብራ ድሌት ወይ ናይ ናብራ በለጽ ሓቢርና ንከታተል። ኣብ ዘምሰየ ኣምስዩ ሰብኣይ ንገዛ ኣቱ ኣሎ። ወይኒ ሃረግ ከኣ ደቂሳ ጸኒሓ። ኣተሲኡ ክዛረቦ ከሎ ሃየ ንጀምራ ን17 ደቂቕ። ሰናይ ምክትታል። እንታይ ደኣ ጸሊእኪ? ደሓን እየ። ከምኡ ኮይኑ ተሰሚዑካ? ኖ፣ ዝሕልሕል ኢልኪ። ኖ፣ ኖ፣ ወላ ሓንቲ። ቀልጢፈ ስለ ዝተሳእኹ ጥራሕ ርእሰይ። ኦኬ። ኣምሲኺ ዲኺ ትማሊ? ኣበይ? ኖ፣ ማለት ኣብ ስራሕ ገለ መለ። ኖ፣ ኣምሲኹ። ጽብቕቲ ፊልም ነይራ ከማን ኣይተኸታተልኩዋን። እዋ። ንምንታይ ደኣ ደንጒኻ? ስራሕ እንድዩ። ስራሕ በቃ፣ ሕጂሲ ዋላ ትንፋስ ክረክብ ከማን ኣይከኣልኩን። ካልእ ናብቲ ዝበልኩኺ ሰብኣይ ከይደሲ፣ ንሱ ኸኣ እንታይ ኢሉኒ፣ ሕጂ ከማን ቆጺሩሉ ኣሎ፣ በቃ ተታሒዝና ናብ ገጽና ንኸይድ። ናይቲ ብራሸሌቶ ክትገዝኣለይ ሓስብካ ድዩ? ብራችሌቶ ደኣ እንታይ ዲና ተባሂልና? ነቲ ደላላ እምበር ነቲ ገዛ ክረኽበልካ እየ ዝበለኒ ደላላ። ቀስ ኢልና ነርክበሉ ንሱ ዳኒ። እሱ ቀስ ኢልና ነርክበሉ። እቲ ኣነ ዝኣዘዝኩኻ እሞ ግበረለይ፣ እንታይ ነው መሃሃታ ናይ ክሳድ? ቀስ ኢልካ ተርክበሉ። መጀመርያ ንህይወትና ዝኸውን ነገር ክነንጽፍ ኣለና። ገዛ ክንሕዝ ኣለና። ገዛ ኣቑሑት ክንመልኦ ኣለና። ዋይ። ደሓር እቲ ካልእ ነገር ክኸውን ይኽእል። ብራችሌቲ ኸኣ እንታይ ኢልክኒ? ኣነ ናይዚ ዓዲ ኣይደልን እየ። ናይ ወጻኢ ኢልክኒ። ኣነ ኸኣ ንዱባይ ሰዲደልኪ። ካብኡ ንላዕሊ እሞ እንታይ ክገብር እኽእል ኣነ? ኣነ ብዛዕባ ናይ ገዛ ዋላ ሓንቲ ትወሓጠለይ ናዳኒ። ንምንታይ መስለካ? ቀዳማይ ነገር ንስኻ ናትካ ጥራሕ ኢኻ ትሓስብ ዘለኻ። ስድራይከ? ገለ ነገር ክገብረሎም ኣለኒ፣ ክልውጦም ኣለኒ። ኦኬ። ሕራይ? ኣነ እየ እኮ ጓሎም ሓንቲ። ስለዚ ኣነ ወፅየ ሲ ጽባሕ ንግሆ ሓንቲ ነገር ከም ዘይገብረሎም ይፈልጥ እየ፣ ንነብሰይ ጥራሕ እየ ዝሓስብ። ኦኬ፣ ሕራይ ናቱ እኮ ወዲእና እኮ ኢና። እንታይ ዲና ተባሂልና ቅድሚ ሕጂ? ናይ ገዛኹም ዘድልየኩም ንብረት ብምሉኡ ጽሒፍካ ሃብኒ። ብሓንሳብ ኬድና ኣስቤዛ ንገብሮ። ፍሪጅ ድዩ ዘድልየኩም? ቴሌቪዥን ድዩ ዘድልየኩም? ገለ ድዩ ዘድልየኩም? ብሓንሳብ ኬድና ንገብሮ። ጸሓፍዮ እሞ ሓደ መዓልቲ ኬድና ኣስቤዛ ንገብር። ሓደ መዓልቲ ኬድና ኩሉ ንገዛዝኦ። ሕጂ ግን ክዳን ክቀያየር፣ ኦሆ፣ ረሲዐ። እዚኣ እሞ ራእያ። ዘረባ ምስ ኣትሓዝክንስ ኩሉ ኣቢለ ረሲዐ ኣለኹ። ዋ። ከም ትፈትውያ ርግጸኛ እየ። ናይ ብሓቂ ጽብቕቲ። ናይ ብሓቂ ብጣዕሚ እየ ደመስግነካ ዳኒ። ቴንክ ዩ። ግን ማለተይ እዚታ ክሳዳ ግፍሕ ዝበለ እዚ ኸኣ ብራቴል ስለ ዝኾነስ ርኢኻ እቲ ኣዚዘካ ዝነበርኩ ካቴና ጌርካለይ ተትኸውን? ናይ ካቴና ጸገም የለን። ካብዚ ዓዲ ክንገዝኦ ንኽእል ኢና ኩሉ ነገር። ሕጂ እንታይ ግበር መስለኪ፣ ነዛ ክዳን ቀይርያ፣ ተታሒዝና ንኸይድ። ብራችሌተ ድዩ ዘድልየኪ፣ ካቴና ድዩ ዘድልየኪ፣ ጫማ ድዩ ዘድልየኪ፣ ብስራሕ ጌርና ንሓልፍ። ኩሉ ዓዳዲግናዮ ናብቲ ታሽሙ ንኸይድ፣ ናብቲ ደላላ ንኸይድ። እታ ገዛ ኸኣ ትሪኣ። ንስኺ ዘይረኣኽዮ ነገር ንዓይ ባህ ከም ዘይብለኒ ትፈልጢ እንዲኺ። ናብ ደላላይ ክኸይድ እየ እዚ ሒዝካለይ መጺኻ? ገዛ ክርኢ፣ ደላላይ ክቋጸር ኢኻ እዚ ጌርካለይ መጺኻ። ኣነ ኸዓ ድራር ንዕናይ ትብለኒ መሲሉኒ። ኦኬ፣ እዚኣ ድራር። ብዘይ ጋውን ብዘይ ታካቴና ከም ዘይትግበር ትፈልጥ። ኦኬ፣ በቃ ድራር ከኣ ብኡ ጌርና ንኸይድ። ስቕ ኢልኪ ኮርነፍነፍ ንምንታይ ኢኺ ትብሊ? ኣነ ዝበልኩኻስ ሓደ ሓደ ግዜ ስታይ ከም ምዃንካ ኣይርድአንን እዩ። ንዓኻ ደስ ስለ ዝበለትካ ኣምጺኻያ እዚኣ። ንዓይ ግን ደስ ኣይበለትንን። ናይ ድራር ጋውን ከድልያ እዩ፣ ታካቴና ከድልያ እዩ። ኦኬ፣ ጋውን። ዝወጸሉ ኣብነት የብለይን። ሕራይ፣ ሕራይ፣ በቃ። ደላላይ ገዛ ገለ ኢልካ ንዓይ ሓንጎለይ ኣይትጨንቐኒ። ሕጂ እንታይ ግበር መስለኪ? እዚኣ ቀይርያ። ጋዋን ድዩ? ከምቲ ዝበልኩኺ ጋዋን ድዩ፣ ጫማ ድዩ፣ ገለ ኩሉ ኣስቤዛ ክንገብር ኢና። ካብ ስራሕ ገንዘብ ክማላእ እየ። ደሓር ናብቲ ደላላ ንኸይድ፣ ነቲ ገዛ ንርእዮ። እንተዘይኮይኑ፣ ብሕጂ እንተዘየንጺፍናስ መኣስ ኢና እሞ ንህይወትና ዝኸውን ነገር ክንገብር? ቁም ነገር ክንገብር ምሽ ተባሂልና? ደሓን፣ ደሓን። እቲ ንዓይ ደድልየኒ እሞ ኣማልእለይ። ብድሕሪኡ ናይ ገዛን ገለን ባዕለይ ክውድኦ እየ። ንዓኻ ደድሊ እውን ኣይኮነን። ኦኬ፣ ሕጂ ኣቕቢጽኪ ኢኺ ኣይትኸድን ኢኺ ማለት እዩ። መሓዛይ ከኣ ቆጺረያ ኣለኹ። ሕጂ ክወጽእ ኣይደልን እየ ማለት እየ። እታ ጋውን ተምጸለይ፣ ታካቴና ምስኣ። በቃ፣ ጽባሕ ምናልባት ናይ ድራር ግብጃ ተጌርካለይ ይወጽእ። እዚ ንዓኻ ደስ ኢሉካ ኢኻ ኣምጺኻዮ። በሊ፣ እንታይ ክንገብር ኢና መስለኪ? ሕጂ ኣይትወጽእን ኢኺ። እተን ዝበልክኒ ብምሉኡ ኣስቤዛ ገይረ፣ እሰን እየን ዘኾርያኺ ዘለዋ ምሽ? ብምሉኡ ኣስቤዛ ገይረልኪ ክመጽእ እየ። ካቴናኺ ድዩ፣ ማቲታኺ ድዩ፣ ገለ ኩሉ፣ ኩሉ። እቲ ኣዚዝክኒ ዘለኺ ብምሉኡ። ካብአን ፍልይ ዝበለት ከኣ ናተይ ሒዘልኪ ክመጽእ። ብጀካ ዝበልኩኻ? ካብቲ ትእዛዝ ወጻኢ። ብጀካ ኣነ ዝበልኩኻ? ካብቲ ትእዛዝ ወጻኢ እብለኪ ኣለኹ። ይኣምነለይ ዳኒ፣ ይኣምነለይ። ኣነ እኮ ስቕ ኢለ ሓደ ሓደ ግዜስ ትርስዕ ስለ ዝኾንካ እምበር። ኦኬ፣ ኦኬ፣ ደሓን። ሕጂ ኸይደ። ሲዩ። ባይ። ክምለስ እየ፣ ሃ? ኣይ፣ ትምበዛ፣ ቲቲና። ውይ፣ ኣበይ ሰጢምኪ ጸኒሕኪ? ኖ፣ ኖ፣ ኣብ ወላ ሓደ፣ ኣብ ወላ ሓደ። ኖ፣ ኖ፣ ኣነ ሰራሕ ይኮን ከይኾን ኢለ። ሰጢምኪ ሕጂ እንዳልዓልናኪ መጺኺ። ምስ መን? ምስ ህያቡ። እውይ፣ ህያቡ መዓረይ ስበይኑ እዩ። በይኑ እዩ፣ እዚኣ ሒዙ እዩ ክመጽእ ደልዩ። ኣይኣምንን። ያምፂልኪ? ኦኬ፣ ኣነ እቲ መሓዛይ መዓረይ እንታይ ዓይነት ዕድል እዩ ዘለኪ? ክዳን እንድያ እዚኣ ሕጂ? ብጃማ ከማን ኣይገብራን እየ መሓዛይ እዚኣሲ። እንታይ ገይራትኪ? ውይ፣ ብኡስ መሪጹ ገለ ተባሂሉ እዩ ሒዝለይ መጺኡ። እንታይ ገይራትኩም ሕጂ እዚኣ? ጽብቕቲ ድያ? ርያሙኒ? ብጃማ ከማን ኣይገብራን። ድሓር ከምዚኣ ዓይነት እክል ትፈልጢ? ኣይረኣኹን፣ እስካብ ሕጂ ኣነ ኣይረኣኹን። ቸሬ፣ ሰብ ገይርዎስ ረብሪቡ። ረዲእኪ? ምስ ባላ ምስ እገርኪ ከዓ ትኸደልኪ እያ። ይሄ እንታይ ስለ ዝኾነት? ኡፍ፣ ውይ፣ ኣቲ እንደሊ። ረእያ እዚኣ፣ ረእያ። ካብ ኩሉ ስፌታ ጨርቂ ከም ዓይነት ዓይነት ሪኢኺ ትፈልጢ? እዊ፣ ኣነ ጽብቕቲ። ዋ፣ ጽብቕቲ፣ ጽብቕቲ፣ ዋ። ረእያ እንዶ ስፌታን ገለ መሊኣን። እዚ ካብዚ ሰሙን እዚ ዝመጸ ህያባት ሓደ እየ ዝብለኪ ዘለኹ። ኣብ ሰሙን እዚ ሲ ሕራይ እሞ እንታይ ደሊኺ ሞኒ? ክንደይ ዓይነት? እንድዒ ሕጂ ኸኣ ገዛ ዶ? ገለ ዶ፣ ገለ ዶ ብለኒ ኣሎ፣ እንታይ ፈሊጠ ኢልክኒ ኢኺ? ኣነ እንታይ ዓይነት ደላይ ጽቡቕ ይኮነ እዚ፣ ንምንታይ ክትገዛ? ሓዳር ክገብር ክምርዖ። ኣይ ንስኺ፣ ኣይ ንስኺ ረዮ። ኣብ ሰሙን እዚ እንታይ ክገብረለይ? ኣነ ቡቲክ ድየ ከውፅእ? እንታይ ክገብሮ? ስቕ ኢልካ ሓንጨ መንጪ። እንታይ ክገብሮ ኣነ? ሮሴቶ። ረየማ እንታይ፣ እንታይ እዚ? እንታይ ግበሩኒ? እዚ ንባዕሉ ኣብኡ። እዚ ለንቀነ ሕጂ ሒዝዋ መፂኡ። እንታይ ክዓብሰለይ? ኣነ ዝደሊ ዘለኹ ዕብይ ዕብይ ዝበለ ነገራት ገይሩ እዛ ገዛይ ምልእ ከብለይ። በዚ ጀሚሩ ኣብ ዓቢ ይበጽሕ። በዓል ንሕና ከድኣኒ ብጀካ ሃብነ ሃብነ እንኩመ ዘይፈልጡ ኣቲ ዘለለኽዎ ከድኣኒ። ውይ፣ ጀንትል እዩ በጃኺ፣ ይሕሸኪ። ጀንትል እዩ። ቲቲ፣ ኤራ ንስኺ ከምዚ ስለ ዝረኸብኪ ጀንትል ደሊኺ ሕጂ። እንታይ ሃብኒ ገለ ብላክ ማለት እዩ? ሃብኒ እንታይ ካባኺ ደሊ? ኣይደልን እዩ ባዕረይ። ኣይደልን እዩ። ኣይደልን እዩ። እምበር ኣነ፣ ንኣምን የለን። ውይ፣ ግን ደሓን። ውይ፣ ቲቲና መዓረይ። እሞ ሓራይ ማለት እንዶ ዘናጥ ምዃኑ ጥራሕ ከማን ይኣኽለኪ። እዚኣ ዘሎ ስእሊ። ብምንታይ ገይረ እሞ ክወፅእ? ብምንታይ ገይረ ክወፅእ? እንታይ ገይረ ወፅእ ኣለኹ ኣትፈልጥኒ ለፍሪኒ ለኽ። እዚ ኸኣ ረኺብክስ ኣናሽክዮ መች ሓጢኣት ክኾነኪ በዚ ወዲ እዚ እኳ። ደሓን፣ ደሓን ቡቲክ ክኸፍት እየ መሓዛይ። ቲቲና፣ ውይ፣ ቲቲና፣ ውይ፣ ኣይኣምንን። ወበጃኺ ኢለኪ ነዚ ናተይ ኣርእየለይ፣ ምሃብ ከም ዘሎ ክፈልጥ። ዋንተ ሃልዩ ወይ ሃልዩ ኩሉ ኣነስ እኮ ኣይኮነን ዘሎ። ሃብኒ በቃ። እንካ ዘይፈለጥ ሃባ መናል ሞዶ ከማን ንበሃል። ሃብኒ በቃ ጥራይ። ሕጂ ካብዚአን ሓንቲ። ቲቲና መዓረይ በጃኺ። እንታይ? እንታይ ክበኪ? ውይ፣ ከም ገለ ሃብኒ በጃኺ። ካብዚ ሓንቲ ክበኪ? ውይ፣ ዋ፣ ሕጂ ክሰለክ እዚ። ንስኺ ጥራሕ ደይኮንኪ እሞ ሃብኒ ትፈልጢ? እሱ ጥራሕ ደይኮነ ሃበኒ ዝፈልጥስ ዋላ ንስኺ ኢኺ መሓዛይ። ኖ፣ ኖ፣ ሃበኒ ክላሚድክዮ። ድሕሪ ሃቡኒ ትፈልጢ ኮንኪ? ዋነ፣ ካሊእ መዓልቲ። ኣይትርፍርፍና፣ ስስዕቲ። ካሊእ መዓልቲ ምስ መጻኒ። ይትረፍ፣ ይትረፍ፣ ይትረፍ። ወይ። ኡፍ፣ ደሓን፣ ደሓን። ጠርንፊ፣ ጠርንፊ። ካባስ በሊ። ኣረ፣ ቡቲክ ኣውፅኢ፣ ሓደ መዓረይ። ክልቴኹም ሓደ ኢኹም። ስስዕቲ ብነብስኺ ደኣ እምበር። ውይ፣ ገለ ይኮን ንስኽስ። ግን በዚ ወዲ እዚ ሓጢኣት ክኾነኪ እዩ። ውይ። ኖ፣ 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 ሓባይ ትፍተዊ። ንዑ ኸኣ ምኽርዮ፣ ንስኺ ከኣ ሃብኒ ገለ ኣይትፍተዊ። እዚ ንዓይ ክኾነኒ ይብለኪ ኣለኹ፣ መሓዛይ ቡቲክ ከውጽእ እየ እንዳበልኩኺሲ ሃባ። እውይ፣ ኣነ ቲቲናሲ ኣይተመስግንን ኢኺ ብነብስኺ፣ ኣይተመስግንን ኢኺ። እንታይ ጌርኩም ሕራይ እዚ ወዲ እዚ? እዚ ኣራዊት ሓሲቡ ዝመጽእ ነቲ ሓሳባቱ ከማን ጥራይ ይኣኽለኪ። ይኣኽሎ፣ ይኣኽሎ፣ በጃኺ ይኣኽሎ፣ ይኣኽሎ ሕጂሲ። ውይ። ውይ። ወይ፣ ባሕሪና። ከመይ ይጸንሕ? ጥዕና። ሰላም። ሰላም። ሃየ። ከመይ ይጸንሕ? ቤላ፣ ቤላ። ደሓን ዶ? ከመይ ከ? ተጣፊእና ምሽ? እዎ፣ ተጣፊእና፣ ግን ከኣ እንድዒ ኣብ ደይ መደብካ መጺኻ ገሪሙኒ። ኣጋጣሚ። ደሓን ዲኻ? ደሓን እየ፣ ደሓን እየ። ልኢኽኒ እየ መጺአ። እንታይ ልኢኹኒ? ሕጂ እኳ እዩ ምሳይ ጸኒሑ። ኣብዚ ጸኒሑ ምሽ? ኣጋጣሚ ግን ብስራሕ ቴሌፎን ደዊሎም ጸዊዖም። ናበይ ጸዊዖሞ? ካብዚ ዓዲ ገይሹ ኣሎ። ዋ፣ እንታይ መገሹ? ሕጂ እኳ እዩ ምሳይ ጸኒሑ ድብለካ ዘለኹ። ወገነኪ፣ ኣጋጣሚ እያ፣ እሱ ከማን ኣይሓሰባን። ነዛ ቻው ክብለኪ ከማን ነብሱ ምግባር ኣብዮ፣ በቃ፣ በቃ። ተዛረብ ኣለኻ መሓሪ። ንገረለይ። ሓደ ነገር ኮይኑ እንተኾይኑ ንገረኒ። ገለ ዳኣ ኖ፣ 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 ኖ። ወይ መሓዛይ ገለ ኮይኑ እዩ። ባ፣ ብኸመይ ይኮንኩን? ዋ፣ መሓሪ እሞ እንታይ ሓቢእኻለይ፣ ሓቢእኻለይ እኮ ዋላ ሓንቲ። እንታይ ኮይኑ? ማኪና፣ ሕጂ ምሳይ ማኪና። ጸኒሓ ጸኒሓ፣ ኖ፣ ማኪና ንገራ ዋላ ሓንቲ፣ ኖ። ኖ፣ ኖ፣ ኖ። ማኪና ኣይኮነን፣ እንታይ ድዩ መሲልኪ? ኣጋጣሚ እያ፣ በቃ፣ እታ ስራሕሲ ኣይሓሰባን። እዋ፣ ቴሌፎን ስማዕ እንዶኒ፣ ደዊሎም። ልኢኸዮ ክስታይ ክትብል ጸኒሓ እሞ፣ ምናልባት ከኣኒ ምሻለካ፣ ዝደለየቶ ንሳ ምስ ሰኣኖስ ተሰኪሑ ሓደጋ እዩ፣ ሓደጋ መሓዛ እያ፣ ንገረና፣ እዚኣ መሓዛ እያ፣ ኖ፣ ጸገም የለን። ክመጽእ ከይበልካ ንገረና፣ በጃኻ ኢለካ፣ ከኩሉ ብወልባ ኣይከብድ። ናይ ብልቢ እያ ዝብለካ። ዝብለካ እንዲ እሞ ሕጂ መጸኒሑ ገለ ገለ ፍለን ጽንዓ፣ ጸጽቡቕ ተኣለን ጽንዓ። ትኽክል ኣላ። ገለ ነገር ረኺቡ እዩ። ኣጋጣሚ እያ፣ ኣጋጣሚ እያ እታ መገሻ። እዋ። ድሕሪ ኣርኪበ ከማን ቴሌፎን ክድውለልኪ ክኸውን እዩ። እንታይ ይዛረብ ኣለኻ? ነብሱ እዩ ምግባር ኣብይዎ እምበር። ደሓን እዩ፣ ቁርጹ ንገረኒ፣ ወላ ሓንቲ እኮ፣ እንታይ ዶ ክገብር እየ? እወ፣ ኣነ ተካል። ኣታ፣ ኣታ ብምንታይ እሞ ከረድኣኪ? ከምኡ እባ ኣይትኹኒ። እንታይ ጸገም ኣሎ? ከምኡ ኣይትኹኒ። ኖ፣ ኖ፣ ሓቂ እያ ክትሽገር። ምናልባት እዛ ሰበይቲ ትኸውን። እቲ ዝኣዘዘቶ ነገር ገለ ኣምጽአለይ ትብለን ጸኒሓ፣ ኣምጽአለይ ኢለዮ ነይረ ትብለን ጸኒሓ እሞ፣ ንዕኡ ምስ ሰኣኖስ፣ ኣለካ ምሽ ተሰኪፉ ገለ ከይከውን ከኣ። እሱማ ሒዘዮ መጺአ ኣለኹ እኮ። ኣተኣታዋኒ ክብለክን እኮ ኢኽን ናብ ዘረባ ኣቲኽና። ኣንታ ኣምጺኻ? ንብረት ሰዲዱልኪ ኣሎ። ዋ። ኦ፣ ሕጂ? ኣነ ሸገረክን ሰብ ከኣ ስኢኑ። ቀስ እዳ፣ ኣጆኻ። ዋ፣ ዋ፣ ኣቱ፣ ስነ ስርዓት እባ ንስኻ ከይትኸውን። ኣጆኻ። ቀስ፣ ኣጆኻ እንዳ። ንድሕሪት ቀስ፣ ቀስ። ቀስ ኢልክን ንስኽን ኣውርዳ፣ ሕራ። ንድሕሪት፣ ኣትዋ፣ ኣትዋ፣ ቀስ። ኣውርዳ፣ ንስኽን ኣውርዳ። ኣግዲዕና ከዛ። ኦኬ። ብነብስና ኢና። ኣግዲዕና ክን ጎበዝ ከኣ ዘይብሉ ዝገዛ። ገርመካ እዩ። ኮፍ በላ። ዘይርከቡ ሓደ ተሓጋገዝ ከ ኮፍ በል እስቱካ። ኮፍ በላ፣ ኮፍ በላ። ኣነ ክኸይድ። ስራሕ ኣላትኒ። ስራሕ ኣላትኒ። ደሓን ሰሙን እዚ ክመጽእ እንዲ። እዋ። እንዳመጻኹ ደሓን ክፈልጥ። ይግበረለይ ቀልጢፉ ተዘይመጺኡ እሞ ድኽእል። መጺኡ፣ መጺኡ። ሓጋዝ። ሰቐሊ። ቲቲና ኦኬ። ሰቐሊ እሞ። See you. ኦኬ። ሕራይ በል። እንታይ ወርቂ ስም ሓዛይ መዓረይ? ኣቲ፣ እንታይ ደኣ በሃል ዝኸሪ? ኣይገርመካ ኣንደበት? ናትካ ዕድል እኳ። እውይ። እንታይ ክትብላ ትኽእል እዚኣ? ኣነ ፍሪጃ። ፍሪጃ። ወማሙና። ከምዘን ሳክት ገለ መለ ተኾይነን እኳ ኣነ ሸጠን እየ። ከይ ማለት እዩ? ሶኒ ክትከውን። ኣቲ ጓል ግፍዒ ንዓ ከመይ ከብጽሐኪ እዩ? ጊፍት ዝተዋሃብኪ ኢኻ ትቕበል። ኣንቲ ህያብ ማዕረይ ጽባሕ ንግሆ ከምጸለይ እንታይ ኮንኪ ደኣ ኢኺ? ትጭነቒ። ኦ፣ ኖ፣ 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 ኣማራጺ ብዝሒ የለን፣ ጽባሕ ንግሆ እኮ እኔ፣ ዋ። እውይ፣ ኣነ ጽቡቕ ኣይኮነን ንዓኺ እምበር ቲቲና። ዝተዋህበካ ጊፍት ካብ ቲቲና ኢኻ ትቕበል። እንታይ ትኸውን? ቲቲና ብቻ። ፍሪጅ፣ ሕጂ እኮ እየ ኣዚዘዮ። ትኣምኒ? ኣነ ቅድሚ ዝኾነ ነገር፣ ቅድሚ ካብ ገዛይ ምውጽአይ፣ ኣቑሑት ገዛይ ክመልእ ኣለኒ። ጥብ። ሓደ። ሓደ እዩ እዚ። ዋ፣ ክመጽእ እንዲ ሕጂ። ኣይዞሽ፣ ኣይዞሽ፣ ፖሊሲ። ተራይ ጽቡቕ። ውይ፣ ኣነ ከ ቀሊል ድየ ገይረሉ? እንታይ ገይርክሉ ቲቲና? ዋ፣ ምሂረዮ። እንታይ ምሂርክዮ? ዋ፣ ኣከዳድና። እቲ ማዕረ ከመይ እዩ ዝኽደን ነይሩ? ዋ፣ ሕብሪ ዘይብላ ባንዴራ። ጠቕላላ ኣብ ዓለም ተራእያ ዘይትፈልጥ ባንዴራ። ንስኺ እኮ ሰብ ኣይኮንክን። እዚ ምስ ከምዚ እዩ ዝወርድ፣ ከምዚ ክትገብር ኣለካ ገለ እናበልኩ ሰብ ትኽክል። እስስ ብነብሲ መጋፌት ኢኺ። ከነጋፌት ኢልካ እምበር ዝወደስ ስኒ እንታይ ባህላ እዩ ጓለይ መዓረይ? ውይ፣ ኣቲ በጃኺ። ኣኺሉ ተሪፍና ኣሎ ጓልና ኣቲ፣ ንፈልጦ። ኣቲ፣ ኣቲ ኣከዳድንኦም እኳ ጽቡቓት። ኣብ ዝኣተውዎ ገለ እኳ የኹርዑ ክሳቶም ሲ። ኣቲ ናተይ፣ ኣቲ ናተይስ ንበይኑ እዩ። ወላ ክድንድንድን ኣቢለ እዚ ምስ ከምዝን ኢለ ምሽ ትፈልጢ ኢኺ። እሱ እንታ ቁመቱ ሸልሓጥ ሸልሓጥ ኣበለ ብሓንቲ ኣንጎሎ። ቲና መዓረይ። ዲስኮ ብሓይሊ እዩ ደእትዎ። ብሓንቲ ኣንጎሎ ጸልማት የቐምጦ። ዋ። ኣነ ክንተ ኮይነ ኢለ ሒዘዮ ክስዕስዕ። ብሓንቲ ኣንጎሎ የቐምጦ ሓደ መዓልቲ ተገይሩ ንመስለክ ማሕዘይ። ክትስክሒ ኢኺ፣ ክትስክሒ ኢኺ። ኣብኣ ተቐሚጡ ክልተ ዳብል ሰለስተ ዳብል ግዲ ገይሩላ ኮይኑ ነዛ ዊስኪ ኣነ ሃጸለለል ክብል ተራእየኒ ዓይኑ ደም መሊእዎ። ተዘይሳዕሳዕኩ ብለኒ። ወይ ንዓ በል ኢለ ከም ገለ ከም ገለ ገይረ ብሓንቲ ጸግዑ ኮይነ። ውይ ኣድጊ ድዩ በቕሊ ተቐይሩ ፍንጭራዕ ፍንጭራዕ ኣነ ፍንጭራዕ ኣግራር የተሰበረት የላን። ከይተወደአት። ክቡራትን ክቡራንን ተኸታተልቲ መደብና፣ ዳርጋ ሰዓተይ ኣብዚ እናኣኸለ ይኸይድ ስለ ዘሎ፣ እቲ ፍሉይ መደብ ናይ ሃረገወይኒ ኣቕሪብናዮ ዝነበርና ሰዓት ዳርጋ ኣብዚ ክውዳእ እዩ። ንሃረገወይኒ መንግስተ ሰማይ የዋርስኪ፣ ንስድራ ቤት ጽንዓት ይሃብኩም፣ ንህዝቢ ኤርትራ ኸኣ ብሓፈሻ ጽንዓት ይሃብኩም እናበልና፣ ሓደራን ለበዋን እቲ ኣካል ናይ ሃረገወይኒ በቂ ስነ ጥበባውያን ኤርትራ ካብ ማኪና ኣውሪድኩም ኣብ ዝባንኩም ኣብ ሕቖኹም ተሰኪምኩም ናብ ሓመደ ግብኣት ዘብጻሕኩማ፣ እቲ ንሳ ዝገደፈቶ ኣሰር፣ እቲ ንሳ እተፍቅሮ ሞያ፣ እቲ ህዝቢ ኤርትራ ዝምሰጠሉ ዝነበረ፣ መንፈሱ ዘሕድሰሉ ዝነበረ፣ ካብ ዝኾነ ይኹን ላዕሊ ህዝቢ ኤርትራ ድሌታቱን ስምዒታቱን ከተንጸባርቑ መድረኽ ይጠልበኩም ስለ ዘሎ፣ ጽንዓት ይሃብኩም። ንመዋቲት ህብብቲ ናይ ዘበንና ኮኾብ ስነ ጥበባዊት ኤርትራ ሃረገወይኒ ኸኣ ጽንዓት ይሃባ። ሃረገወይኒ መንግስተ ሰማይ የዋርስኪ እናበልኩ፣ ብስም ኩሉ ህዝቢ ኤርትራ ጸሎተይን ሃረርታይን እገልጽ። I love you ሃረገወይኒ። Rest in peace. ኣሰናዳእን ኣቕራብን ይትባረኽ ገብረትንሳኤ። ሰላም ቅነ ይግበረልኩም። ሰላም ንኹልና። ሓረግ ተፈታዊት ዋዛኺ ስኢነ። በኪ ተዋዛይት ደሃይኪ ስኢነ። ኦይ፣ ኦይ። ዕረ፣ ዕረ፣ ጥዒሙ ንወረ። ዕረ፣ ዕረ፣ ጥዒሙ ንዝወረኺ። ዕረ፣ ዕረ፣ ጥዒሙ ንወረ። ዕረ፣ ዕረ፣ እኮ ጥዒሙ ንወረ። ሓረግ ተፈታዊት ዋዛኺ ስኢነ። በኪ ተዋዛይት ደሃይኪ ናፊቐ። ወይኒ፣ ወይ። ቃንዛ ዓለም ዓመታት ሓቒፍኪ። ቃንዛ ዓለም ዓመታት ሓቒፍኪ።